ዝርዝራት ዜና። በዓል ጥምቀት ሎሚ 19 ጥሪ ኣብ መላእ ሃገር ብኽብ ዝበለ መዓርግ ተኸቢሩ። ብርሃነ ዓንደ መስቀል ኣብ ከተማ ኣስመራ ንዝተኻየደ ስነ ስርዓት ተኸታቲሉ ዘዳለዎ ጸብጻብ ይስዕብ። በዓል ጥምቀት ሎሚ 19 ጥሪ ኣብ መላእ ሃገር ብኽብ ዝበለ ማዕረግ ተኸቢሩ። ኣብ ከተማ ኣስመራ ኣብ ዝተኻየደ ብኣሽሓት ዝቑጸሩ ምእመናን ኣብ ዝተሳተፍዎ ስነ ስርዓት፣ ብድሮ ታቦታት ካብ ኩለን ኣብያተ ክርስቲያን ብምእመናን ተሰንዮም ኣብ ባህረ ጥምቀት ክሓድሩ እንከለዉ፣ ብመዘምራን በዓል ተራ ደብርን ብህብረተ ውሉደ ክህነትን ዝተወከሉ ሰባኻ ድሕሪ ምክያድ፣ ብመሪሕነት ዋና ጸሓፊ ቅዱስ ሲኖዶስ ብፁዕ ኣቡነ ሉቃስ ቡራኬን ኣስተምህሮን ተዋሂቡ። ብድሕሪ እዚ ጸሎተ ማህሌት ክበጽሕ ምስ ሓደረ፣ ሎሚ ንግሆ ብመሪሕነት ብፁዕ ኣቡነ ሉቃስን ሊቃውንትን ኣብ ዙርያ ባሕሪ ጥምቀት ቅዳሴን ጸሎተ ወንጌልን ዓሪጉ። ኣብቲ ጽምብል መምህር ኤልያስ ሃብታይ ንታሪኻዊ ኣመጻጽኣ በዓል ጥምቀት ዝምልከት ስብከት ኣስሚዖም። ብመሪሕነት ብፁዕ ኣቡነ ሉቃስ፣ ብፁዓን ጳጳሳትን ሊቃውንትን ባሕረ ጥምቀት ተባሪኹ ናብ ህዝቢ ምስ ተነጽገ ድማ፣ ካህናት ነቲ በዓል ዝምልከት ዜማ እናስምዑ ኣስረጊጾም። ኣብ መወዳእታ ቡራኬ ምስ ተዋህበ፣ ታቦታት ብምእመናን ተሰንዮም ነናብ ደብሮም ተመሊሶም። ኣብቲ ስነ ስርዓት ንኣመሓዳሪ ዞባ ማእከል ብምውካል ዋና ዳይሬክተር ምምሕዳርን ፋይናንስን ምምሕዳር ዞባ ማእከል ኣቶ ብርሃነ ነጋሽን ካልኦት ላዕለዎት ሰበ ስልጣን መንግስትን ዕዱማት ኣጋይሽን ተሳቲፎም ነይሮም። ሃገራዊ በዓላትና ናይ ምውርራስ መድረኻት ክኾኑ ዝካየድ ጻዕሪ ዓቢ ቆላሕታ ክወሃቦ ዋና ኣካያዲ ስራሕ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ጸዊዑ። ኣብ ዝተፈላለያ ኮሚተታት ሃገራዊ በዓላት ምስ ዝነጥፉ ኣባላትን ሓለፍትን ኣብ ዝገበሮ ርክብ ኣምባሳደር መሓመድ ስዒድ፣ ኣብ ሃገራዊ በዓላት ዝቐርቡ መደባት ብትሕዝቶኦምን ኣቀራርብኦምን መሃርትን ኣዘናጋዕትን ኮይኖም ተዘክሮታት ብዘሐድሱን ታሪኽ ብዘስንቑን ትሕዝቶታት ክስነዩ ከም ዝግባእ ኣስሚሩሉ። ሃገራዊ በዓላትና ንርዝነትን ጽንኩርነትን ዝተሓልፈ መድረኻት ቃልስን ክብርታቱን ዘንጸባርቑ ክኾኑ ይግባእ ዝበለ ኣምባሳደር መሓመድ ስዒድ፣ ብመንገዲ እዚ ሃገራዊ ምትእኽኻባት ንኣሽቱ ወለዶታት ሕሉፍ ታሪኽ ዝወሃቦም ሃገራውን ክፈልጡን ክወርሱን ስለ ዝግባእ፣ ኣብተን ኣጋጣሚታት ዝስርዑ መደባት ብዕቱብ ክሕሰበሎምን ጽቡቕ ምድላዋት ክግበረሎምን ኣዘኻኺሩ። ህዝባውን ሃገራውን በዓላትና ሃገራዊ ባህልን መንነትን ዝመለለይኦም ክብርታት ሕብረተሰብና ህዝባውን ግንባርን ዝኹልዐሎም ኣገደስቲ ኣጋጣሚታት ምዃኖም ዝሓበረ ጸሓፊ ህግደፍ ኣብቲ ዞባ ኣቶ ኣደም ዓሊ ብወገኑ፣ ሕልሚ ናጽነት ንዘግሃዱን ምህናጽ ሃገር ንዘውሓሱን መትከላት ዘሐደሱን መሰናድኦታት ብዕቱብ ክዳለዉን ክስነዱን ከም ዘድሊ ኣብሪሁ። ንሱ ስዒቡ፣ ኣብ ሃገራዊ ፌስቲቫል ዝቐርቡ ትሕዝቶታት መበቆላውነትን ከየስሱ ብዝማዕበለን ዝተጸንዐን ኣገባብ ክቐርቡን ንዘለና ሃብታም ኣፋዊ ያታታትን ልምድታትን ክፍትሹን ከም ዝግባእ ብምሕባር፣ መንእሰያት ኣብ ምንጽብራቕ ባህሎም ብዝለዓለ ከም ዝሳተፉ ንምግባር ክስርሓሉ ከም ዝግባእ ኣስሚሩሉ። ተሳተፍቲ ብወገኖም፣ ሃገራዊ በዓላት ንምድማቕ ዝካየድ ምድላዋት ብኣግኡ ክጅመር፣ ከምኡውን እኹል ባጀትን መሳለጥያታትን ክወሓሰሉ ዝብል ርእይቶታት ኣቕሪቦም። ኣብ ሕቡራት መንግስታት ኣሜሪካን ዴንማርክን ዝነብሩ ሃገራውያን ውዳቤታት ንጥፈታት ህዝባዊ ዲፕሎማሲ ኣካይዶም። ካብቲ ቦታ ዝበጽሓና ሓበሬታ ብመልክዕ ጸብጻብ ተዳልዩ ኣሎ። ገብረመስቀል ገረዝግሄር ከቕርቦ እዩ። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ኣብ ከተማ ፊላዴልፊያ ንዝነብሩ ኤርትራውያን ብ15 ጥሪ 2017 ህዝባዊ ሰሚናር ኣካይዱ። ኣቶ ብርሃነ ብዝሃቦ መግለጺ፣ ኣብ 2016 ብደረጃ ኮምን መንግስትን ኣብ ውሽጢ ሃገርን ወጻእን ዝተሰላሰሉ ዓበይቲ ንጥፈታት መኸተን ልምዓትን ብኣብነታት ኣሰንዩ ድሕሪ ምግላጽ፣ ኣብ 2017 ንዝጽበዩና ሃገራዊ መደባት ብዝርዝር ኣብሪሁ። ኣቶ ብርሃነ፣ ኣብ ዓለቆን ሓሰትን ተመርኲሱ ንህዝቢ ኤርትራ ንምንብርካኽ ዝዓለመ ተጻብኦታት ንምምካት ዝተኻየደ ንጥፈታት ኣድማዒ ምንባሩ ብምግላጽ፣ ኣብ 2017 ብሰፊሕ ህዝባዊ ተሳትፎ ንዝካየዱ መደባት ልምዓትን መኸተን ብዝርዝር ኣብሪሁ። ተሳተፍቲ ብወገኖም፣ እገዳ ንምስዓርን ቁጠባዊ ልምዓት ንምርግጋጽን ዝካየድ መደባት ንምድንፋዕ ቅሩብነቶም ድሕሪ ምርግጋጽ፣ ንመዐደጊ ኤሌክትሮኒካዊ መንበቢ ዝውዕል 7000 ዶላር ከም ዘዋጽኡ ካብቲ ቦታ ዝበጽሓና ሓበሬታ ኣመልኪቱ። እዚ ከምዚ ኢሉ እንከሎ፣ ሳልሳይ ዓመታዊ ዋዕላ ውዳቤታት ንኡስ ጨንፈር ሰሜናዊ ምብራቕ ሕቡራት መንግስታት ኣሜሪካ ብ13ን 14ን ጥሪ ኣብ ላንካስተር ፔንሲልቬንያ ተቓኒዑ። ኣብዚ ናይ ክልተ መዓልታት ዋዕላ ውዳበታት ህዝባዊ ግንባር ንዲሞክራስን ፍትሕን፣ ሃገራዊ ማሕበር ደቂ ኣንስትዮ ኤርትራን መንእሰያት ህዝባዊ ግንባር ንዲሞክራስን ፍትሕን ዓመታዊ ጸብጻባተን ብምቕራብ ንመጻኢ መደባተን ዘሐይል ውሳነታት ኣሕሊፈን። ሓላፊ ህዝባዊ ጉዳያት ኣብ ምብራቓዊ ሕቡራት መንግስታት ኣሜሪካ ኣቶ ዳዊት ሃይለ ኣብ ባእታታት ሓያል ውዳበ፣ ምስሳን ኣባልነት ብቁጽርን ዓይነትን፣ ውዳበ መምርሕን ዲሲፕሊንን፣ ውድባዊ ራእይ፣ ኣገልግሎት ሃገርን ኮምን፣ ከምኡውን ምሕያል ኣፍራይነት ዝብሉ ዛዕባታት መብርሂ ሂቡ። ኣብ መወዳእታ ዋዕለኛታት ምሕያል ውዳቤታት፣ ምብራኽ ደረጃ ንቕሓትን ምርግጋጽ ንጡፍ ተሳትፎን ኣባላት፣ ምዕዛዝ ህዝባዊ ተሳትፎ ኣብ ሃገራዊ ጉዳያት፣ ከምኡውን ምሕያል ሃገራዊ ሽማግለ ዝብሉ ኣገደስቲ ውሳነታት ብምሕላፍ መኸተኦም ንምድልዳል ዘለዎም ቅሩብነት ኣረጋጊጾም። ብኻልእ ወገን፣ ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ኣብ ኮፐንሃገን ዴንማርክ ካልኣይ ጉባኤኡ ብ7 ጥሪ ከም ዘካየደ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብቲ ወከልቲ ሃገራውያን ውዳቤታት እውን ዝተረኽብሉ ጉባኤ፣ ሸቶታት ማሕበር ንምውቃዕ ክካየድ ዘለዎ ጻዕሪ፣ ኣበርክቶ ጨንፈር ኣብ ሃገራዊ መደባት ንምድንፋዕ ብኣባላት ክግበር ዘለዎ ኣበርክቶ፣ ከምኡውን ምዕባይ ንቕሓትን ምሕያል ውዳቤታትን ውህደት ስራሕ ምስ ሃገራውያን ማሕበራትን ውዳቤታትን ኣብ ዝብሉን ካልኦትን ዛዕባታት ዘተ ተኻይዱ። ኣብ መወዳእታ ጉባኤኛታት ነቲ ጨንፈር ንዝመጽእ 3 ዓመታት እትመርሕ ኣካያዲት ኣካል መሪጸን። ሓላፊ ህዝባዊ ግንባር ንዲሞክራስን ፍትሕን ጨንፈር ኮፐንሃገን ኣቶ ሃይለ ርእሶምን ኣቦ መንበር ሃገራዊ ሽማግለ ኣቶ ዘካርያስ ተኽለን ኣብ ዘስምዕዎ ቃል፣ ን3 ዓመታት ነቲ ጨንፈር ዝመርሐት ኣካያዲት ኣካል ንዘካየደቶ ንጥፈታት ብምምስጋን፣ ተመሪጻ ዘላ ኣካል ንዝጽበያ ዘሎ ዕማም ብትግሃትን ተወፋይነትን ክትግብር ትጽቢት ከም ዝግበር ሓቢሮም። ኣብ ንኡስ ዞባ ዓዲ ዃላ ንሰለስተ ኣዋርሕ ብምርባሕ ንህቢ ዝሰልጠኑ 22 መንእሰያት ተመሪቖም። እቲ ብግብርን ክልሰ ሓሳብን ዝተሰነየ ስልጠና ብቐንዱ ኣብ ኣተሓሕዛን ምርባሕን ዕስለታት ንህቢ ዘተኮረ ምንባሩ ነቲ ስልጠና ዝሃበ ክኢላ ምርባሕ ንህቢ መንእሰይ ሃብተ ተኸስተ ገሊጹ። ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ዑቕባይ ክፍሎም ብወገኑ፣ እቲ ስልጠና ኣካል ናይቲ ንመንእሰያት ብቑዕ ሞያን ፍልጠትን ንምዕጣቕ ብማሕበር ዝካየድ ዘሎ ወፍሪ ምዃኑ ገሊጹ። ኣብ መወዳእታ ኣመሓዳሪ ንኡስ ዞባ ዓዲ ዃላ ኣቶ ተኽለብርሃን ምሕረተኣብ፣ እዚ ናይ ስልጠና መደብ ብዓቢኡ ንተበግሶ መንእሰያት ኣሓይሉ፣ እቶታውነትን እቶትን ኣብ ምዕባይ ዘለዎ ኣስተዋጽኦ ቀሊል ስለ ዘይኮነ፣ ብዝተወደበ መልክዕ ክድፍኣሉ ተማሕጺኑ። ኣብ ንኡስ ዞባ ዓዲ ዃላ ብ63 ደቂ ኣንስትዮ ዝርከብኦም 674 ንህቢ ዝውነን 700 ዘመናዊ፣ 1180 ድማ ባህላዊ ቆፎታት ከም ዘሎ ካብ ጨንፈር ሚኒስትሪ ሕርሻ ዝተረኸበ ሓበሬታ የመልክት።